እዙይ ድምጽ ራዲዮ ኤረና ዕለታዊ ዜና ሰራዊት መንግስቲ ኤርትራ ኣብ ኢትዮጵያ ብዝካየድ ዘሎ ኩናት መስተታፉ ነቲ ዞባ ናብ ሓደገኛ አንፈት ይወስደሎ ክብል ሕብረት ኤሮጳ ገሊጹ። ምክትል ፕሬዚደንት ኮሚሽን ኤሮጳ ጆሴፍ ቦረል ብ15 ጥሪ ኣብ መርበባት ሓበሬታ ብዘርግሖ ጽሑፍ እቲ ኩናት ሙሉእ ብሙሉእ ውሽጣዊ ጉዳይ ኢትዮጵያ ክነሱ ሰራዊት መንግስቲ ኤርትራ ብምእታው ድሮን ዞባ ቀርኒ ኣፍሪቃ ብሕማቕ ጸሊይዎ ከም ዘሎ ገሊጹ። ቦረል ብተወሳኺ ሕብረት ኤሮጳ ንኢትዮጵያ ዝለገሶ ናይ 88 ሚልዮን ዩሮ ገንዘባዊ ሓገዝ ኣደስኪልዎ ከም ዘሎ ኣፍሊጡ። ላዕለዎት ሰበስልጣን መንግስቲ ኢትዮጵያ ንምእታው ሰራዊት መንግስቲ ኤርትራ ብዝምልከት ተጋራጫዊ ምላሽም ክህቡ ጸኒሖም። ኩናት ሓድሕድ ኢትዮጵያ ብዘይካቲ ኣብ ጎረባብቲ ሃገራት ተሓዲርዎ ዘሎ ከቢድ ጽልዋ ኣብ ውሽጢ ኢትዮጵያ እውን ልዕሊ 2 ሚልዮን ህዝቢ ካብ መነባብርኡ ከም ዝመዛበል ገይሩ ይርከብ። ጆሴፍ ቦረላ መግለጺኡ ካብቲ ናይ ኩናት ዞባ ዝመጻና ዘሎ ሓበሬታ ኣዝዩ ዘሰንብድ ድሕሪ ምባል ዓሌት ዝሰረቱ ግፍዒ፣ መቕተልቲ፣ ዝምታ፣ ዓመፅ ኣብ ልዕሊ ደቂ ኣንስትዮ ዝኣመሰሉ ምስ ገበናት ኩናት ብዝጽብጸብ በደላት ኣብ ልዕሊ ሰላማዊ ህዝቢ ይወርዳሎ ክብል ከሲሱ። እቲ ላዕለዋይ በዓል ስልጣን ሕብረት ኤሮጳ መወዳእታ ቀዳማይ ሚኒስተር ኢትዮጵያ ናብ ስልጣን ኣብ ዝመጻሉ እዋን ንዝኣተዎ መብጽዓ ከተግብር ድሕሪ ምጽዋዕ ብፍላይቶም ህጹጽ ሰብኣዊ ረድኤት ዘድልዮም ጽጉማት ዝሕገዝሉ ባይታ ክርከብ ተማሕጺኑ። መንግስቲ ሱዳንቲ ምስ ኢትዮጵያ ዘሰሓሕቦ ዘሎ ከባቢታት ዶብ ካብ ነፈርቲ ናጻ ክኸውን ትእዛዝ ኣመሓላሊፉ። በዓል መዚ መጓዓዝያ ነፈርቲ ሱዳን ሲቪል አቪዬሽን ብ15 ጥሪ ኣብ ዝሃቦ መግለጺ ከባቢታት ኣልፋሽጋ ናይ ገዳርፍ ዝኾነት ወተሃደራዊት ነፋሪት ከይተሓልፎ ዝቕስብ ናጻ ናይ ነፈርቲ ዞባ ማለት ኖ ፍላይ ዞን ከም ዝኣወጀ ፍሊጡ። እዚ ትእዛዝ ካብ 14 ጥሪ ዝተኣወጀሉ ዕለታት ሒዙ ግብራዊ ከም ዝኸውን እኳ እንተፍለጠ ነቲ ትእዛዝ ዝጠሓሳ ወተሃደራውያን ነፈርቲ ዝውሃብ ስጉምቲ ግን ኣየነጸረን። ሱዳንን ኢትዮጵያን ከሰሓሕበን ዝጸንሐ ኣብ ዶብ ዝርከብ መሬት ናብ ወተሃደራዊ ጎንፂ ድሕሪ ምዕራጉ ሄሊኮፕተራት ሰራዊት ኢትዮጵያ ኣብቲ ዞባ ብተደጋጋሚ ክዝምብያ ከም ዝረኣያ ናይ ዓይን መሰኻኽር ብምጥቃስ ማዕከናት ዜና ሱዳን የመልክታ። ክልቲኦም መንግስታት ነቲ ዶባዊ ወጥሪ ብሰላማዊ መገዲ ብዘተ ክፈትሕዎ ከም ዝደልዩ ይገልጹ እኳ እንተለዉ ብግብሪ ግና ናብቲ ዘሰሓሕብ ዶባት ሰራዊት ክጓሩት እዮም ዝረኣዩ ዘለዉ። ቀዳማይ ሚኒስተር ሱዳን ዓብደላ ሓምዶክ ነቲ ብደቡብ ሱዳን ዝቐረበ ተበግሶ ሽምግልና ከም ዝተቐበለ ገሊጹ እዩ። ኤርትራ ንዘቕረበቶ ጠለብ ግና ከም ዝነጸጎ ኣቐዲሙ ተሓቢሩ እዩ። ላዕለዋይ ጉጅለ ልኡኽ መንግስቲ ሱዳን በዚ ጉዳይ ንምዝርራብ ኣብ ዝሓለፈ መዓልታት ናብ ኤርትራ፣ ጫድ፣ ደቡብ ሱዳንን ስዑድ ዓረብን ዑደት ኣካይዱ እዩ። ሃገራት ኣፍሪቃ ክታበት አንጻር ኮቪድ-19 ከከም ብዝሒ ህዝበን ክዕደለን ምዃኑ ኣቦ ወንበር ሕብረት ኣፍሪቃ ገሊጹ። ፕሬዚደንት ደቡብ ኣፍሪቃ ሲሪል ራማፖዛ ንማዕከናት ዜና ብዝሃቦ መግለጺ ማእከል ምክልኻል ተላባዒ ሕማማት ሕብረት ኣፍሪቃ ምስ 3 መፍረ ትካላት ክታበት ብዝኣተወ ውዕል ኣብዚ ሒዝናዮ ዘለና ዓመት ንኣባል ሃገራት ክዕደል ምዃኑ ገሊጹ። እተን ትካላት መፍረ መድሃኒት ፋይዘር፣ ጆንሰን ኣንድ ጆንሰን ከምኡውን ኣስትራዘንታ ምዃነን ዝገለጸ ኣቦ ወንበር ሕብረት ኣፍሪቃ ኣትይዎ ዘሎ ስምምዕ ኣብ ውሽጢ ዓመተ 2021 ናብ ህዝቢ ክባጻሕ ምዃኑ ሓቢሩ። ካብ ቻይና ዝፈሪ ክታበት ጸረ ኮቪድ-19 ኣብ መወዳእታ ዝዓመት ናብ ሃገራት ኣፍሪቃ ክኣቱ ትጽቢት ከም ዝግበረሉ ራማፖዛ ገሊጹ። እንተኾነ ተኣትዩ ዘሎ ስምምዕ ብመንጽር ቁጽሪ ህዝቢ ኣፍሪቃ ክረአ እንከሎ ን10 ሚእታዊት እውን ከም ዘይሽፍን ተፈሊጡ። ብተወሳኺ ሃገራት ኣፍሪቃ ብዛዕባ እቲ ክታበት ንህዝበን ጎስጓስ ስለ ዘይገበራ ውጽኢቱ ገና ኣብ ምልክት ሕቶ ከም ዘሎ ኪላታት ይገልጹ። ኣፍሪቃ 3.1 ሚልዮን በቲ ቫይረስ ዝተለኽፉ ሰባት ክትምዝግብ እንከላ 76,000 ከዓ ብሰንኪ ሕማም ሞይቶም። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።